ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም እዩ አናሁም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ድብል ፕሮግራምና ነዚ መዓልቲ ዝኸውን ናይ ህይወት ቃል ንካፈለሉ ፕሮግራም እዩ ኢየሱስ ንዘለዓለም ጎይታ እዩ ስለዚ ሎም ድማ ነዚ መዓልቲ ዝኸውን ቃል ሓቢርና ክንካፈል ኢና ሁሉም ንካፈሎ ቃል ስቕ ዝበሃለሉ ጊዜ ምልላይ ድብል እዩ ስቕ ዝበሃለሉ ጊዜ ምልላይ ስቕ ዝበሃለሉ ጊዜ ምፍላጥ ሪኹም ኣሕዋት ብዙሕ ጊዜ ኣብ ህይወትና ስቕ ዝበሃለሉ ጊዜታት ሰዓታት ኣለው ክንዛረበሎም ክንምልሰሎም ዘይድልየናን ዘይግብአናን ጊዜታት ኣለው ነገር ግን ስቕ ትብለሉ ጊዜ ማእስ ምዃኑ ደይትፈልጥ ሰብ እንድሕር ኮንካ ደይትፈልጥ ሰብ እንድሕር ኮንኪ ንርእስኺ ኣብ ሓደጋ ከተእትውያ ትኽእል ኢኺ ክትጉድኢ ትኽእል ኢኺ ክትጉዳእ ትኽእል ኢኻ ብዙሓት ሰባት ድጉድኡ ስቕ ኣብ ዝበሃለሉ ጊዜ ስለዝዛረቡ ክዛረብሉ ኣብ ዝግብኦም ጊዜ ኸ ስቕ ስለዝብሉ እዩ ስለዚ ማእስ ክንዛረብ ይግብአና ማእስ ስቕ ክንብል ይግብአና ማእስ መልሲ ክንህብ ይግብአና ማእስከ መልሲ ክንህብ ኣይግብአናን ክንፈልጥ ኣለና ምኽንያቱ ኣብ ኩሉ መልሲ ምሃብ ኣይድልየናን እዩ ኣብ ኩሉ ምዝራብ ኣይድልየናን እዩ ስቕ ዝበሃለሎም ወቕትታት ኣለው ስለዚ ነቶም ስቕ ዝበሃለሎም ጊዜ ዝፈልጥ ሰብ መስተውዓልን ጥበበኛን እዩ መጽሓፍ ቅዱስ መክብብ ምዕራፍ 3 ጥቕሲ 7 ከምዚ ይብል ንምቕዳድ ጊዜ ኣለዎ ንምስፋይ ከዓ ጊዜ ኣለዎ ስቕ ምባል ጊዜ ኣለዎ ንምዝራብ ድማ ጊዜ ኣለዎ ሪኹም ኣሕዋት ስቕ ንምባል ጊዜ ኣለዎ ንምዝራብ ድማ ጊዜ ኣለዎ ሪኹም ኣበይ ስቕ ክትብሉ ኣለኩም ማእስከ ክትዛረቡ ኣለኩም ማእስከ ክንዛረብ የብልናን ደይ ንፈልጥ እንድሕር ኮይና ኣብቲ ስቕ ዝበሃለሉ ንዛረብ ኣብቲ ክንዛረበሉ ዘይግብአና ጊዜ ድማ ስቕ ንብል ሰባት እንድሕር ኮይና ብዙሕ ነገር ኣብ ህይወትና ከነባላሹ ንኽእል ኢና ጎይታና ኢየሱስ ክርስቶስ እንድሕር ሪኢኩሞ ስቕ ዝብለሉ ጊዜ ነይሩ ካብቲ ህዝቢ ዝስወረሉ ጊዜ ነይሩ ፊት ንፊት ነቲ ህዝቢ ዝገጥመሉ ጊዜ ነይሩ ስቕ ምባል ማለት ምስዓር ማለት ኣይኮነን እምበሽ ስቕ ክትብለሉ ብዝግብአካ ጊዜ ስቕ ትብል ሰብ ተደኣ ኾንካ መስተውዓልን ሰዓርን ኢኻ ገለገለ ጉዳያት ስቕ ብምባልና ንስዕረሎም ኣለው ገለገለ ጉዳያት ድማ መልሲ ብምሃብና ንስዕረሎም ኣለው ስለዚ ኣይናይ ወቕቲ ስቕ ክትብልሉ ዘለኪ መልሲ ከተውፅእ ዘይብልኪ ክትዛረብሉ ዘይብልኪ ጊዜ ክትፈልጥዮ ኣለኪ ውሽጥኺ ክትዛረቢ ኣብ ዘይደፍአኪ ውሽጥኻ ክትዛረብ ኣብ ዘይደፍአካ ምዝራብ ኣይድልየካን እዩ ሓቂ ኣብ ውሽጢያ ዘላ ስለድበለ ንሓቂ ኣብ ውሽጢኻ ትደልያ ስለዝብል ቃል ኣምላኽ ውሽጥኹም ክትዛረቡ ኣብ ዘይድረኸኩም ጊዜ ንምዝራብ ኣይትተሃወኹ ንውሽጥኹም ምስማዕ ይሕሸኩም ምኽንያቱ ብምዝራብኩም መሊስኩም ነገር ከተባላሹ ትኽእሉ ትኾኑ ብምዝራብኩም መሊሱ ጉዳይ ተገልቢጡ ክሃርመኩም ይኽእል ኸውን ስቕ ብምባልኩም ግን ንርእስኹም ከተድሕኑ ትኽእሉ ትኾኑ ስለዚ ውሽጥኹም እናሰማዕኩም ስቕ ኣብ ዝበሃለሉ ጊዜ ክትፈልጥዎ ፍቓድ ኣምላኽ እዩ ገለገለ ሰባት ንርእሶም ማህረምቲ ደምፅኡ ኣፎም ክኸፍትዎ ኣብ ዘይግብኦም ሰዓት ኣፎም ስለድኸፍቱ እዩ ግድን ነገር ስለዝተዛረብካ ጥራሕ ኣይኮነን ዝፍታሕ ብስቕታ ዝፍትሑ ብዙሓት ጉዳያት እውን ኣለው እዮም ናይ ስቕታ ጊዜ ምስ ኣስተውዓልካዮ ስቕ በል ኣይትዛረብ ጸጥ በሊ ኣይትዛረቢ ነቶም ዝዛረቡ ግደፍ እዮም ተዛሪቦም ብስቕታ ከምስዓሮም ኣይተርፎምን እዩ ተዛሪቦም ብናትካ ጸጥ ምባል ጉዳይ ጸጥ ምባሉ ኣይተርፎን እዩ መጽሓፍ ቅዱስ ምሳሌ ከምዚ ይብል ምሳሌ ምዕራፍ 21 ጥቕሲ 23 እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ጸበባ ይሕልዋ ሪኹም እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ጸበባ ይሕልዋ ኣፉን መልሓሱን ዘይሕሉ ሰብከ ንነፍሱ ኣብ ጸበባ ይእትዋ ስለዚ ሓወይ ስለዚ ሓፍተይ ምናልባሽ ዘለኻዮ ጉዳይ መንፈስ ቅዱስ ክትዛረብ ክትምልስ እንተደኣ ዘይደፍአካ ተደኣ ኣሎ ኮይኑ ዘይድርኸካ ተደኣ ኣሎ ኮይኑ ስቕ ብምባልካ ንነፍስኻ ካብ ጸበባ ተናግፈላ ሰዓት ክኸውን ይኽእል እሞ ስቕ በል ስቕ ብምባልኪ ንነገራትኪ تعريلهم جزء خوني خليمو سقبلي وقت خفلتيو جزء خستوعليو تزاربولو سقطبلو سلازي بمستو على نفسخي رغبيا بمستو على نفسها أنا قفا سق بمبال تعوض اللهم قدات
ኣቲኻ ከይትህሉሞ ንምዝራብ ከይትህወኽ ተጠንቀቕ ኢየሱስ ሓይሊ ስለዝሰኣነ ይኮነን ዘይመልስ ነይሩ ነገር ግን ስቕ ብምባል ዝስዕረሉ ጉዳያት ስለዝነበረ እዩ ኣብ ገለገለ ካብ ማእከሎም ዝስወር ዝነበረ ሓይሊ ስለዝሰኣነ ይኮነን መፍትሒ ናይቲ ጉዳይ መፍትሒ ናይቲ ኩነታት ከምኡ ስለዝኾነ እዩ ስለዚ ዘለኹም ኩነታት ዘለኽዮ ኩነታት መፍትሒኡ ስቕ ምባል ክድዩ ወይስ ብዙሕ ምዝራብኪ እዩ ንውሽጥኺ ጽኒልኪ ስምዕዮ እግዚአብሔር አምላኽ ኣብዚሑ ይባርኽኩም ኣብ ስቕታ ብዙሕ ፈውሲ ይርከብ ይሳምታይምስ አምላኽ ሰማይ ምስ ኩልኹም ኩልና ከምዚልና ንዓውጭ እግዚአብሔር አቦ ክዛረቦ ኣብ ዝግበአኒ ሰዓት ክዛረብ ስቕ ክብለሉ ኣብ ዝግበአኒ ሰዓት ስቕ ክብል መንፈስካ ብጥበብ ስለዝመርሐኒ ብምስትውዓል ስለዝመርሐኒ የመስግነካ ኣለኹ አፈይ ብምሕላው ንነገራት ዝህደአሎም ጊዜ ብናይ መንፈስ ቅዱስ ምስትውዓል ስለዝረኽቦ የመስግነካ ኣለኹ ብጥበብን ምስትውዓልን መንፈስካ ስለዝመላእካኒ ክብሪ ሁሉ ንዓኻ ይህብ ኣለኹ አሜን አምላኽ ሰማይ ንኹልኩም ባርኽኩም ንጎይታና ኢየሱስ ክርስቶስ ወሲንኩም ደይተቀበልኩም መዓልቲ ምድሓን ሎሚያ ሎም ወሲንኩም ንጎይታ ክብሪ ተቀበልዎ ኢየሱስ የዋጾኩም እዩ ጽባሕ ኣይትበሉ ምኽንያቱ ጽባሕ አቤልኩም ኣይትፈልጡን ኢኹም ናይ ዘለዓለም ህይወት ንዕኡ ብምእማን ስለዝኾነ እቶም ብሓቂ ንጎይታ ክትቀበልዎ ኣብ ህይወትኩም ከተንግስዎ ትደሊ ሰባት እዚ ጸሎት እዚ ምሳይ ጸልይዎ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ስለይ ከም እተሰቕለ ዕዳ ሓጢአተይ ከም ዝኸፈሎ ስለይ ከም ዝሞተን የኣምን ኣለኹ ብሳልሰይቲ መዓልቲ ከም ዝተንስአ የኣምን ኣለኹ ካብዛ ሰዓት እዚኣ ብኢየሱስ ክርስቶስ ብምእማነይ ካብ ብዘሎ ሓጢአተይ ሓራወፄ ኣለኹ ካብዛ ሰዓት ውሉድ አምላኽ ኮይነ ኣለኹ አሜን ክብሪ ሁሉ ንሽም ጎይታ ይኹን እግዚአብሔር አምላኽ ይባርኽኩም እዚ ውሳነ ዝወሰንኩም በዚ ብታሕቲ ዘሎ ደው ኢልኩም ወይ ድማ ኤስኤምኤስ ጽሒፍኩም ንጎይታ ከም ተቀበልኩም ሓብሩና ደድልየኩም ሓገዝ ክንበኩም ኢና ተባረኹ